راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو مس راديو إرنا يخم زلقم زغبركم سمعتنا إزي صومناوي فتصاميتاتيو أبناي سنبت فتصاميتات ኣብ ትሕቲ ኣክል ዝተጠርነፋ ከተማታት ሕቡራት መንግስታት ኣሜሪካ ብመገዲ ወከልተን ብዕለት 25-26 መስከረም ጉባኤ ካይደን እቲ ኣብ ትሕቲ ውህድ ስራሕ ውሑስ መጻኢ ዝብል ቴማ ዝተኻየደ ጉባኤ ንዝመጽእ 2 ዓመት ዘገልግሉ ኣባላት ማእከላይ ባይቶን ፈጸምቲ ሽማግለን 3 ተካእትን መሪጹ ኣብ ወንበር ኣምራጺት ኮሚቴ ኣቶ ከሰተ በራኺ ኣብ ዝሃቦ ሓበሬታ እቲ ዝድለ ቅጥዒ ዘየማልኣ ከተማታት ኣብቲ ጉባኤ ከም ተዓዘብቲ ጥራይ ከም ዝተሳተፋ ድሕሪ ምሕባር ጉዳየን ኣብ ዝወዳእሉ ግና ናብቲ ጉባኤ ከም ዝጽምበር ኣረጋጊጹ ሕብረት ኤውሮጳ ንኤርትራ ካብ ዝለገሶ ፋይናንሳዊ ሓገዝ ገለ ክፋሉ ደው ከብሎ ከም ዝወሰነ ፍሊጡ ኣምስተርዳም ዝመደበሩ ትካል ንሰብኣዊ መሰላት ኤርትራውያን ኣብ ዝዘርግሖ ሓበሬታ ሕብረት ኤውሮጳ ነቲ ወደባት ኤርትራ ምስ ኢትዮጵያ ከራኽብ ተባሂሉ ዝተወጠነ መስርሕ ጽርግያ መስርሒ ዝለገሰ ሓገዝ ደው ከም ዘበሎ ይሓቢሩ እቲ ሕብረት ንመንግስቲ ኤርትራ ኣብ ዘተ ወይ ጽምዶ ንምምጻእ ክተባባዕ ብዝብል ምኽንያት ልዕሊ 80 ሚልዮን ዩሮ ንመስርሕ ጽርግያ ለጊሱ ነይሩ ፓርላማት ሕብረት ኣብ ዝበጽሖ ስምምዕ ገለ ክፋልቲ ንመንግስቲ ኤርትራ ተመዲቡ ዝነበረ ሓገዝ ናብ ሱዳን ዝተረፈቐ ንካልእ ፕሮጀክታት ክሽፍን ምዃኑ ተገሊጹ መንግስቲ ኤርትራ ንልምዓታዊ ንጥፈታት ብዝብል ዘካይዶ ፕሮጀክታት ብግዱድ ዕስክርና ዝስራሕ ብምዃኑ ነቲ መንግስቲ ምሕጋዝ ዘበናዊ ባርነት ምትብባዕዩ ብምባል ሓያሎ ኣባላት ፓርላማ ሕብረት ኤውሮጳ ጥርዓናት ከቕርቡ ጸኒሖም እዮም እቲ ንመስርሒ መስመራት ጽርግያ ዝተለገሰ ሓገዝ ብህግደፍ ዝውነን ባዶ 9 ወይ ከዓ ንግዳዊ ትካል ቀይሕ ባሕሪ ከካይዶ ምዃኑ ድሕሪ ምግላጹ ኣብ ሓያሎ ወገናት ከቢድ ጥርጣረታት ይሕዲሩ ጸኒሑ እዩ መንግስቲ ሱዳን ንሓሙሽተ ስነ ጥበባውያን ብዛዕባ ዴሞክራሲ ጎስጒስኩም ብምባል ኣብ ትሕቲ ቀይዲ ምእታው ሂውማን ራይትስ ዎች ከሲሱ እቶም ስነ ጥበባውያን ካብ ጎረባብትኹም ተረቢሽና ዝብል ክሲ ስለ ዝመጻኩም ኢኹም ተኣሲርኩም ዝብል መግለጺ እኳ እንተተዋህቦም እቲ ዘዚምዎ ዝነበሩ ደርፊ ንዴሞክራስን ስርዓተ ሕግን ዝጉስጉስ ብምንባርዮም ተቐይዶም ክብል እቲ ኣህጉራዊ ተጣባቂ መሰላት ገሊጹ ጸጥታን ሰራዊትን ሱዳን ከምቲ ኣብ እዋን ስርዓት አልበሽር ዝገብርዎ ዝነበሩ ዓመፅ ይቕጽልዎ ከም ዘለው ዘመልክት እዩ ክብል ሂውማን ራይትስ ዎች ይኸስስ መንግስቲ ሱዳን ህዝቢ ዝጠለቦ ለውጢ ኣብ ምትግባር ኣዝዩ ዘሕቲሉ ከም ዘሎ ብሓያሎ ወገናት ዝቐርብ ዘሎ ጥርዓን ክኸውን እንከሎ ብፍላይ ኣባላት ጸጥታ ስርዓት አልበሽር ነበር ኣብ ህዝቢ ዘውርድዎ ዘለው ግፍዒ ንኣቓልቦ ኣህጉራውያን ተጣበቕቲ መሰላት ክስሕብ ጸኒሑ እዩ እቶም ስነ ጥበባውያን ኣብ እምዱርማን ኣብ ዝርከብ ቤት ማእሰርቲ ዝጸንሕሉ እዋን ብሓለውቶም መግረፍቲ ከም ዝወረዶም ተገሊጹ ካልኦት እውን 6 ስነ ጥበባውያን ብተመሳሳሊ ክሲ ኣብ ትሕቲ ቀይዲ ኣትዮም ኣለዉ ሂውማን ራይትስ ዎች ኣብ መግለጺኡ መንግስቲ ሱዳን ነቶም ስነ ጥበባውያን ብቕጽበት ናጻ ክሰዶም ዴሞክራስን ስርዓተ ሕግን ኣብ ምስፋን ብምዝሕታሉ ህዝቢ ዋጋ ይኸፍል ከም ዘሎ ኸኣ ክግንዘብ ጻውዒት ኣቕሪቡ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ممحدار ترامب إيرترا كبتركبن 38 هاجرات أفريقيا نزمتو تمهاروز وها فيزا كاب كل عمد كحلف كم زي بلو وسينو اتم ممحدار بزي أبسال استززو صو حدش وصاني بحث الشاب بدرج علم 59 هاجراتين تسألين اتن 38 هاجرات إيرترا سودان إثيوبيا جيبوتي زركبن هاجرات أفريقيا كونان كلوا اتن سترفا دما كم رومانيا زامسلا هاجرات مبرق أوروبا إسيان لاتين أمريكانين ممحدار ترامب ناب أمريكا زموتو تمهاروزن هاجرات زوهابون فيزا أب كل تعمد رايك حتسأل زوصنا اللو مخنيات مس شبرا مس مملا سدتن يتازي متحبارن كالئن مخانيو تتقيسو اتناي كل تعمد فيزا كونتات تمهارو تتسانيعو نتوسخ كل تعمدون كنا واحكم زخقليو تملكيتو كاب أمريكا نسقوغي إرتراوان ناب عدوم نخيم اللسو منقستي إرترا متحبار حانكيدو بزبل ممحدار ترامب أب استفلالي عينتات فيزا اقدات نيعو خمزلون زفلاتيو ኣብ የመን ተዓጊቶም ዝጸንሑ ኣስታት 2,000 ስደተኛታት ሃገራት ቀርኒ ኣፍሪቃ ናብ ጅቡቲ ከም ዝተመልሱ ኣህጉራዊ ማሕበር ስደተኛታት IOM ኣፍሊጡ
እቶም ዝሓለፈ ሰሙን ናብ ጅቡቲ ተመሊሶም ዘለዉ ስደተኛታት ዜጋታት ኢትዮጵያ ሶማልን ኤርትራን ኮይኖም ክሳብ 8 ዓመት ዝዕድሚዮም ቆልዑን ከም ዝርከብዎም መግለጺ እቲ ኣህጉራዊ ትካል ጠቒሱ እዞም ናብ ጅቡቲ ተመሊሶም ዘለዉ ዜጋታት ቀርኒ ኣፍሪቃ ኣብ ውሽጢ በኣትዮም መርመራ ኮሮና ቫይረስ ይካየደሎም ከም ዘሎ ሚኒስትር ጥዕና ሃገር ኣገንዚቡ መብዛሕትኦም ዜጋታት ኢትዮጵያን ሶማልን ዝኾኑ ኣሽሓት ስደተኛታት ናብ ስዑድ ዓረብ ንምስጋር ሓሊኖም ብመንገዲ ግማግም ባሕሪ ጅቡቲ ናብ የመን ድሕሪ ምእታዎም ኣብቲ ሃገር ኣብ ዝካየድ ዘሎ ግጭት ተቐርቂሮም ኣብ ከቢድ ሓደጋዮም ጸኒሖም ብዙሓት ካብኣቶም ብዝተፈላለዩ ጉጅለታት የመን ኣብ ዝመሓደር ኣብያተ ማእሰርቲ ተዳጒኖም ካብ ኣህጉራዊ ማሕበረሰብ ሓገዝ ክሓቱ ዝጸንሖም ኣህጉራዊ ማሕበር ስደተኛታት ብዘቕረቦ ሰነድ መሰረት ኣብዚ ዝሓለፈ ሒደት ኣዋርሕ ካብ የመንን ናብ የመን ምስጋር ኣብ ጅቡቲ ተታሒዞም ዝጸንሑን ልዕሊ 8,000 ኢትዮጵያውያን ናብ ዓዶም ተመሊሶም ኣለዉ ኣብ ሰሜናዊ ፈረንሳ ዝርከብ ምምሕዳር ካሌ ኤርትራውያን ንዝርከቦም ኣስታት 200 ሓተት ዕቑባ ናይ መግቢ ሓገዝ ዝህባ ትካላት ግብረሰናይ ደው ከብልኦ ንዘውፅዎ መምርሒ ተቃውሞ ገጢምዎም ኣስታት 250 ዝኾኑ ተጣበቕቲ መሰል ስደተኛታትን ሰራሕተኛታት ትካላት ግብረሰናይን ብ25 መስከረም ኣብ ዘካየድዎ ሰላማዊ ሰልፊ እቲ ምምሕዳር ዘንቀዶ ሓሳብ ሰብኣውነት ዝጎደሎ ምዃኑ ነቒፎም እቲ ምምሕዳር ብወገኑ እቲ ኣብ ማእከል ከተማ ካሌ ንኣሽሓት ሓተት ዕቑባ ብምእካብ ዝካየድ ዘሎ መግቢ ናይ ምዕዳል መስርሕ ንለበዳ ኮሮና ቫይረስ ዘቃልዕ ምዃኑ ብምጥቃስ ስጋት ነበርቲ እታ ከተማ ንምሕላው ነቲ ስጉምቲ ከም ዝወሰደዩ ዝጣበቕ ኣብ ካሌ ናብ ብሪጣንያ ንምስጋር ዝሓለኑ ዝበስሑ ዜጋታት ኤርትራ፣ ሱዳን፣ ኣፍጋኒስታንን ሶርያን ዝርከብዎም ኣስታት 200 ሓተት ዕቑባ ኣለዉ እዚ ከምዚ ኢሉ እንከሎ ኣብ ካሌ ኣብ መንጎ ሓተት ዕቑባ ብዝተጓሃረ ናዕብን እምባጋሮን ብውሕዱ ሓያሎ ሰባት ቆሲሎም ኣብ ሆስፒታል ተዓቒቦም ከም ዘለዉ ማዕከናት ዜናት ዞባ ኣመልኪተን እቲ ብ25 መስከረም ብኸራሩን ኣባትርን ዝተኻየደ ግጭት ኣብ መንጎ ዜጋታት ሱዳን ምዃኑ ዝሓበረት ሬድዮ ላቮዋ ዱ ኖርድ 2 ሰባት ከም ዝተወግኡ ኣረጋጊጻ ጠንቀት ግጭት ንጹር እኳ እንተዘይኮነ ኣብ መንጎ ዜጋታት ኤርትራ፣ ሱዳንን ኣፍጋኒስታንን ተደጋጋሚ እዋን ግጭታት ከም ዝለዓል ብሰንኩ ድማ ብውሕዱ 4 ሰባት ከም ዝሞቱ ጸብጻብ ፖሊስ ናይ ምምሕዳር የመልክት ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት سعود عرب زي حقاو منقدي دوب يمن سجيروم نابتا هاجر زاتو يخونو حقاو منبر فقاد وي إقامة زودقوم ببوليس تتحيزوم زتا أسر إرتراويان ناي مملاس مسرح نمجمارو مس منقسي إرترا زرب تكايد كمزلا ديبلوماسيان مجتات حبيروم منقسي إرترا بحقاو منقد زوتو بسنكي لبدا كورونا فيروس تعاقيتوم تسنحو نابعدوم كملاسو زخل قطعتات أبزد الولو زل أوانيو نقسنا سعود عرب أب تحتيو أب كايدي زركوي إرتراويان سدتانياتات ንምምላሶም መደብ ዘቕርብ ዘሎ ኣብ ኣብያተ ማእሰር ስዑድ ዓረብ ዝርከቡ ብዙሕ ኤርትራውያን ብንጹር ክፍለጥ እኳ እንተዘይከኣለ ካብ 100 ክሳብ 150 ከም ዝበጽሕ እቶም ነዚ ሓበሬታ ዝለኣኹ ምንጭታት ግምታቶም ይህቡ ሕቡራት ኢማራት ዓረብ ኣብ የመን ደሴት ሰኮትራ ሚሊሻታት ሙፋር ተቐጽሎ ከም ዘላ መርበባት ዜና ሓቢረን ኣብዚ ቀረባ እዋን ኣስታት 100 ዝኾኑ ሚሊሻ بمركب تسعينهم نابتا دسيت كم استوافروا زحبراتن مرببات درو أب مززام نابستقاربه كلته جزوف هنساتات كعسكرو مخانم أميتن سكوترا أب أفدق وشمت عدن تركب نقيح بحرن هنداوي وكيانوسن التأساسرن أبتي كل ماي بعبيتا بقدامي درجات سرعن استراتيجيويت دسيتيا حبرات إمارات عرب نميليشاتات دبوب مدقاف نيمن نمقم معن ندسيت سكوترا دما كمت العجيو بوليتيكان تتكمل مهلاوانيا توكس እቲ ዓረባዊት ሃገር ኣብ ኤርትራ ዘሰልጠነቶም ሚሊሻታት የመን ናብ ወደባይት ከተማ ዓደንን ደሴት ሰኮትራን ከተዋፈር ምጽንሓውን ይጥቀስ እዩ ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ዝተኻየደ መጥቃዕቲ ብውሕዱ 15 ሰባት ከም ተቐትሉ ተሓቢሩ ናይቲ ኣብ መተከል ከባቢ ናጉር ኣብ ትርከብ ሓውሲ ከተማ ማምቦክ ዝተፈጸመ መጥቃዕቲ ሓላፍነት ዝወሰደ ኣካል የለን ሓይልታት ጸጥታ ኢትዮጵያ ነቲ መጥቃዕትን ዝፈጸሙ ዕጡቓት ኣብ ምህዳን ተዋፊሮም ከም ዘለዉ ጋዜጣ ዘ ሪፖርተር ንኣካላት መንግስቲ ብምጥቃስ ገሊጻ ኣብ ኢትዮጵያ ኣጋጢሙ ብዘሎ ጸጥታዊ ሃጓፍ ኣብ ሓያሎ ክልላት ናዕቢ ጎነፅን ግጭታትን ኩላዕ ንቡር ተርእዮ ኮይኑ እዩ ዘሎ ይኹን እምበር መንግስቲ ኢትዮጵያ ንገሊኡ እቲ ኣብ ርሑቕ ከባቢታት ሃገር ዝካየድ ግጭታት ክሓብኦ ይፍትን ምህላው ዝተፈላለዩ ወገናት ሃገር ይወቕሱ مس ريدي إيرنا يخم زلهم تخبركم سمعتنا إزي
ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝተፈላለየ ጽፍሕታት ክሰርሑ ዝጸንሑ 45 ሰበስልጣን ብ28 መስከረም ካብ መዝነቶም ከም ዝተሰጎጉ ተፈሊጡ። ምስ ጓግ ናይቶም ሰበስልጣን ምስቲ ዝሓለፈ ሰሙን 15 ሰባት ዝቐተለ መጥቃዕቲ ምትሕሓዝ ስለ ዘለዎ እዩ። ገለ ካብቶም ካብ ስልጣኖም ተሰይጎም ዘለዉ ሰበስልጣን ናይቲ ክልል እውን ኣብቲ መጥቃዕቲ ኢድ ክህልዎም ምርመራ ይካየደሎም ከም ዘሎ እዩ ተሓቢሩ። መንግስቲ ኢትዮጵያ ካብ አዲስ አበባ ወጻኢ ኣብ ካልእ ክልላት ሙሉእ ጸጥታ ከውሕዝ ከም ዘይከኣለ ተደጋጊሙ ኣብ ዝግለጸሉ ዘሎ እዋን እዩ ዝሓለፈ ሰሙን እውን ኣብ ክልል ቤንሻንጉል ሓድሽ ወጥሪ ሰፊኑ ዘሎ። ኣብ ግብፂ ካብ 20 ክሳብ 27 መስከረም ኣብ ዝተፈላለዩ ከባቢታት ሃገር ኣብ ዝተኻየደ ኣንጻር ፕሬዚደንት አልሲሲ ዝቕንዐ ተቃውሞታት ኣማይ ሰባት ከም ዝተኣስሩ ተጣበቕቲ ሰብኣዊ መሰላት ገሊጾም። ኣብታ ሃገር ካብ ዘለዋ 27 ዞባታት ኣብተን 14 ኣንጻርቲ ፕሬዚደንት ዝቕንዐ ተቃውሞታት ከም ዝተኻየደ ዝሓበሩቶም ተጣበቕቲ 68 ቆልዑ ዝርከብዎም 150 ሰባት ኣብ ቀይዲ ከም ዝኣተው ኣረጋጊጾም። እቶም ትሕቲ ዕድመ ቆልዑ ጸኒሖም ክፍትሑን ከለው ሓይልታት ጸጥታ መንግስቲ ካልኦት ምስቲ ተቃውሞ ምትእስሳር ኣለዎም ንዝበልዎም ሰባት እናሃደኑ ምእሳር ይቕጽልዎ ምህላዎም ጠቒሶም። ፕሬዚደንት ዓብደልፈታሕ አልሲሲ ተኣንጻሩ ዝተወልዐ ተቃውሞ ሃገር ንምዕናው ብሒደት ዝተኣልመዩ ክብል እዩ ገሊጽዎ። እቲ ኣብ ግብፂ ዝተጓሃረ ናይ ተቃውሞ ሰልፍታት ሕውነት ኣስላም ብዝተባህለ ሃይማኖታውን ፖለቲካውን ምንቅስቃስ ተወደበ ምዃኑ እውን ዝገልጹ ኣለዉ። ፕሬዚደንት ኡጋንዳ ዩዌሪ ሙሴቪኒ ዝሓለፈ ዓመት ኣብ ዋንጫ ሃገራት ኣፍሪቃ ዝናኣድ ውፅኢት ንዘመዝገበት ሃገራዊት ጋንታ ኩዕሶ እግሪ ዝኣተዎ ናይ $1 ሚልዮን መብፅዓ ክኸፍል ሓላው ልዳታ ጋንታ ሕቶ ከም ዘቕረበሉ መረብ ሓበሬታ ጎል ኣፍሊጡ። 35 ዝዕድሚኡ ፕሮፌሽናል ተጻዋታይ ዴኒስ ኦንያንጎ ነቲ ሕቶ ዘቕረበ ብምኽንያት ጽምብል መበል 76 ዓመት ፕሬዚደንት እዩ። ንሱ ኣብ መልእኽቱ ክቡር መራሒና ብምኽንያት ዕለተ ልደትካ ነቕርበልካ ፍሉይ ነገር እኳ እንተዘይብልና ኣብ ሓምለ 2019 ኣብ ዋንጫ ሃገራት ኣፍሪቃ ናብ ወዲቕካ ምሕላፍ ድሕሪ ምብፅሓ ዝኣተኻልና ናይ $1 ሚልዮን መብፅዓ ክትበና ግና የዘኻኽረካ ኢሉ። እቲ ፕሬዚደንት ነታ ብፈረንሳዊ ሰባስቲያን ደዛብረት ትእለ ዝነበረት ሃገራዊት ጋንታ ናይ $1 ሚልዮን መቕሸሽ ክወሃባ ካብ ቤት መንግስቲ መብፅዓ ዝኣተወ እታ ጋንታ ድሕሪ 1978 ታሪኻዊ ግስጋሰ ስለ ዝረኣየት እዩ። እንተኾነ ዛጊት 1 ዓመቱ መሊኡ እቲ ዝተመበፅዖ መቕሸሽ ነተፃወቲ ናይታ ብክሬንስ ትፍለጥ ሃገራዊት ጋንታ ክወሃቦም ከም ዘይከኣለ ይግለጽ። ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ ኤርትራ ዞባ ጋሽባርካ ኣብ ዝርከብ ከባቢ ከርኬሻ ካብ 2018 ናትሒዙ ኣብ ዳህሳስ ወርቅን ናሓስን ዝተዋፈረ ኣልፋ ኤክስፕሎሬሽን ዝተባሃለ ኩባንያ ዘተባብዕ ውፅኢት ምርካቡ ተገሊጹ። እቲ ካናዳ ዝመደበር ኩባንያ ካብ ዳህሳስ ናብ ኩዕታን ዕደናን ንምስግጋር ኣብ ዘኽእሎ ካልኣይን ሳልሳይን መድረኻት ምስ መንግስቲ ኤርትራ ይዘራረብ ምህላው ተሓቢሩ። ካብ ቢሻ 55 ኪሎ ሜትር ንደቡባዊ ምብራቕ ሪሕቑ ዝርከብ ከርኬሻ ተወላዶ ብሄረ ኩናማ ባህላዊ ዕደና ዘካይድሉ ዝነበሩ ከባቢ እዩ። እንተኾነ ካብ ዝሓለፈ ዓመታት ኣትሒዙ ኣብቲ ከባቢ ባህላዊ ዕደና ከይካየድ መንግስቲ ኤርትራ ኣጊዱ ይጸኒሑ። ኣብ ኤርትራ ልዕሊ 16 ናይ ወጻኢ ኩባንያታት ኣብ ዕደና ዝተፈላለየ ሃብቲ ሃገር ተዋፊረን እኳ እንተለዋ መንግስቲ ኤርትራ ብዘይግሉጽ ኣገባብ ቤት ጽሕፈት ፕረዚደንት ብዘቆሞ ቦርድ የመሓድሮ ምህላውዮም ዜጋታት ዝጠቕሱ። ካብ መወዳእታ ዋርሕ ናይ ዝሓለፈ ዓመታት ሒዙ ኣብ ምብራቕ ኣፍሪቃ ዞባ ቀይሕ ባሕርን ሃገራት ደቡባዊ ኤስያን ብብዝሒ ዝተረኣየ ወራር ዕስለ አንበጣ ብተዛማዲ ክዝሕል ይረአ እኳ እንተሎ ኤርትራ ብትርከበን ሒደት ሃገራት ቀርኒ ኣፍሪቃን ቀይሕ ባሕርን ግን እቲ ስጋት ቀጻሊ ምህላው ውድብ መግብን ሕርሻን ኣተሓሳሲቡ። እቲ ውድብ ኣብ ዝዘርግሖ እዋናዊ መግለጺ ኣብዚ እዋን እዚ ኣብ ኤርትራ ምስ ሱዳን ኣብ ዘዳውብ ምዕራባዊ ሸነኽን ካብ ዓሰብ ክሳብ ቅርሆራ ኣብ ዘሎ ገማግም ቀይሕ ባሕርን እንቋቑሖ ዝጸፍዝ ዘሎ ናይ በረኻ ዕስለ አንበጣ ኣብዚ መጽእ ቅንያት ሓደጋ ከውርድ ከም ዝኽእል ኣጠንቂቑ። ኣብዚ እዋን እዚ ኣብ ምብራቕ ኣፍሪቃ ዝወርድ ዘሎ ሓያል ዝናብ ንምርባሕ ሓንበጣ ምቹእ ስለ ዝኾነ ሃገራት ዞባ ቅድመ ምድላዋት ክገብራ ኣቐዲሙ መጠንቀቕታ ቀሪቡ እዩ። ወራር ዕስለ አንበጣ ኣብ ኢትዮጵያ እውን ብዝባእሰ የጠቅዕ ከም ዘሎ ዘመልከተ ውድብ መግብን ሕርሻን ሱዳን፣ የመንን ስዑድ ዓረብን እውን ካብዚ ናይ ዝወራር እዚ ሓደጋ ናጻ ከም ዘይኮና ኣስሚሩሉ። እቲ ኣህጉራዊ ትካል ምስ መንግስታት ዘን ሃገራት ብምትሕብባር ወራር ዕስለ አንበጣ ንምምካት ይሰርሕ እኳ እንተሎ ዝተዋሃደን ሓበራውን ጻዕሪ ከም ዘድልዩ ዘዘኻኽር።
ኣብ ሃገራት ቀርና ኣፍሪቃ ብሰንኪ ወራር ዕስለ አንበጣ ሚልዮናት ህዝቢ ንሓደጋ ጥሜት ተቓሊዑ ምህላው እዩ ዝግለጽ። ኣብ ዝሓለፈ ወርሒ ድሕሪ ዝተኻየደ ወተሃደራዊ ዕልዋ ካብ 15 ሃገራት ኤኮዋስ እገዳ ተነቢሩላ ዘሎ ማሊ ክለዓል እንተኾይኑ ሙሉእ ብምሉእ ብሲቪል ዝቆመ መሰጋገሪ መንግስቲ ክምስረት ከም ዘሎ ተገሊጹ። እዚ ዝተገልጸ ንሃገራት ምዕራብ ኣፍሪቃ ኤኮዋስ ወኪሉ ምስ መሰጋገሪ መንግስቲ ማሊ ዝዘተ ፕረዚደንት ናይጄርያ ነበር ጉድላክ ዮናታን እገዳ ንኽለዓል ዝዕግብ ስጉምቲ ከም ዘየለ ድሕሪ ምጥቃስ እዩ። ዕልዋ ዘካየደ ሰራዊት ሃገር ጥሮታ ንዝወፀ ሚኒስተር ምክልኻል ነበር ኮሎኔል ባህንደያ ፕረዚደንት ክኸውን ድሕሪ ምምራጹ እቲ ፕረዚደንት ድማ ካብ ሲቪላዊ ወገን ሚኒስተር ጉዳያት ወፃኒ ዝነበረ ሞክታር እዋን ቀዳማይ ሚኒስተር ክኸውን ረቑሕዎ። እቲ ቀዳማይ ሚኒስተር ካብ ሲቪል ዝቆመ ካቢነ ሚኒስተራት ክምስርት መደብ እኳ እንተለዎ መልዓል እገዳ ገና ኣብ ጠልጠል ዘሎ። ጠንቀናይ ድማ ወተሃደራዊ ዕልዋ ዝመርሐ ኮሎኔል አሲሚ ጎይታ ምክትል ፕረዚደንት ኮይኑ ክቕጽል ብምውሳን እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ሰሜናዊ ፈረንሳ ኣብ እትርከብ ወደብ ካሌ ክትኣኻኸቡ ዝጸንሑ ኤርትራውያን ዝርከቦም ኣማይት ሓተት ዕቑባ ናብ ግዜያዊ መዕቆቢታት ከም ዝተወስዱ ሚኒስትሪ ውሽጣዊ ጉዳያት ኣፍሊጡ። ናብ ብሪጣንያ ንምስጋር ኣብታ ወደብ ዝተኣኻኸቡ 800 ሓተት ዕቑባ ኣብ 29 መስከረም ኣብ 30 ኣውቶቡሳት ተሰቒሎም ናብ ዝተፈላለየ ማእከላት ተሃገርዮም ገዒዞም። ኣብታ ከተማ ልዕሊ 1200 ዝኾኑ ሓተት ዕቑባ ቴንዳታት ብምዝርጋሕ ክነብሩ እኳ እንተጸንሑ ካብ ዝሓለፈ ሰሙን ኣትሒዙ ግና ምምሕዳር እታ ከተማ ነቶም ሓተት ዕቑባ ኣብ ጎደናታት መግቢ ምዕዳል ደው ክብል እዩ ወሲኑ። ለበዳ ኮሮና ቫይረስ ሓደ ካብቲ ናብዚ ውሳኔ ዘብጽሐ ጉዳያት እዩ። ኣብ ልዕሊ እዚ ሓተት ዕቑባ ንሓድሕዶም ዝገብርዎ ባእስን እምባጋሮን ንጸጥታ ከተማ ክዘርግ ይርአ። ኣብ ምሕጋዝ ሓተት ዕቑባ ክነጥፋት ጸንሓ ኣስታት 7 ትካላት ግብረ ሰናይን ኣስታት 250 ዝኾኑ ተጣበቕቲ መሰል ስደተኛታት ንውሳኔ እቲ ምምሕዳር ብምቋም ሰላማዊ ሰልፊ ኣካይዶም። ኣብ ካሌ ድሕርቲ ኣብ 2016 ዝተኻየደ ኣስታት 10,000 ዝግመቱ ሓተት ዕቑባ ናይ ምብታን መስርሕ እዚ ናይ ሳለስቲ እዚ ብዕቤቱ ካልኣዩ። መሰጋገሪ መንግስቲ ሱዳን ብዘይ ሕጋዊ መንገዲ ኣብ ውልቀ ሰባት ጸኒሑ ንዝበሎ ኣስታት 300,000 ጠበናጁን ተተኮስትን ከም ዘቃጸለ ኣፍሊጡ። እቲ ጠበናጁን ተተኮስትን ኣብ 3 ዓመታት ዝተኣከበ ኮይኑ ዝበዝሐ ካብኡ ህዝቢ ብወለንትኡ ናብ መንግስቲ ዘረከቦ ምዃኑ እዩ ተሓቢሩ። ኣብቲ ብ30 መስከረም ኣብ ሰሜናዊ ሱዳን ኣብ ዝርከብ ከባቢ ሓጀር አልዓሳር ዝተኻየደ ናይ ምቅጻል ስነ ስርዓት ሚኒስተር ምክልኻልን ሚኒስተር ውሽጣዊ ጉዳያትን ዝርከብዎም ላዕለዎት ሓለፍቲ መንግስትን ወከልቲ ናይ ወፃኢ ዲፕሎማሰኛታትን ተረኺቦም። እቲ ዝተቃጸለ ዘይሕጋዊ ጠበናጁ ብ3 መስራሓት ዝተኣከበ ምዃኑ ዝገለጸ ሓደ ካብቶም ኣብቲ ኣጋጣሚ ዝተረኽቡ ላዕለዎት ሓለፍቲ መንግስቲ ሜጀር ጀነራል ኢብራሂም ጃብር ተሪፉ ዘሎ እቲ ራብዓይ ብግዴታን ብሓይልን ጠበናጁ ናይ ምእካብ መስርሕ ጥራይ ምዃኑ ኣስሚሩሎ። ሱዳን ፍቕዱ ተዘሪ ዘሎ ዘይሕጋዊ ጠበናጁ ንምእካብ ኣብ ትገብሮ ዘላ ጻዕሪ ጎረባብቲ ሃገራትን ማሕበረሰብ ዓለምን ሓገዙ ኸበርክተላ እቲ ጀነራል ተማሕጺኑ። ሱዳን ሓንቲ ካብተን ዘይሕጋዊ ኣጽዋር ብብዝሒ ዝሰጋገረለን ሃገራት ቀርኒ ኣፍሪቃ እያ። ኣብ ሶማል ካብ ወርሒ ጥቅምቲ ክሳብ መወዳእታ ወርሒ ተሓሳሳብ ዘሎ 3 ወርሕ 2.1 ሚልዮን ዝግመት ህዝቢ ስእነት መግቢ ክንጸላልዎ ምዃኑ ሕቡራት ሃገራት ኣተሓሳሲቡ። ድሮብ ሰንኪ ለበዳ ኮሮና ቫይረስ ወራር ዕስለ አንበጣን ዕለቕልቕን ኣስታት 1.3 ሚልዮን ህዝቢ ናይ መግቢ ዋሕዲ ኣንጸላሊዎ ምጽንሑ ዝጠቐሰት ውድብ ኣብዚ ግዜ እዚ ስእነት ናብ ዝበኣሰ ደረጃ ክሰጋገርን ብዝሒ ህዝቢ ድማ ክዛይድን ምዃኑ ኣመልኪቱ። በዚ ናይ ጥሜት ሓደጋ ብዝያዳ ክጽለዉ ምዃኖም ተገሚቱ ዘሎ ኣብ ርሑቕ ገጠራት ኣብ ልምዳዊ ንጥፈታት ሕርሻን ምርባሕ ከብትን ጠለበጊዕን ዝተዋፈሩ ካብ መነባብሮኦም ተፈናቒሎም ኣብ ግዜያዊ መዕቆቢታት ዝርከቡን እዮም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።